Hello everyone, this is Habtab Language Academy. እዚ ሃብታብ ላንጉጅ ኣካዳሚ። ኣብ ናይ ሎሚ ናይ ዩቲዩብ ቻነል መደብና ሓደ ኣርእስቲ ከልዕል እየ። እቲ ዝበለጸ ናይ ቋንቋ መምህር መን እዩ ዝብል ሕቶ እዩ። ምናልባት እዚ ሕቶ እዚ ሃይለ ዶ ተኽለ ወይ ሄለን ዊልያም ኢልና ምናልባት ብዛዕባ ሰባት ወይ ብዛዕባ መምሃራን ከይንሓስብ፣ ክልተ ነገራት ከልዕል ወይ ክልተ ዓይነት መምሃራን እየ ከወዳድር። እታ ዘይተማሃረት ኣደ፣ እታ ቋንቋ ኣደ ትምህር ዘይተማሃረት ኣደ ዶ ወይስ እቲ ዝተደራረቢ ዲግሪታት ኣብ ዝተፈላለዩ ዩኒቨርሲቲታት ዝተማሃረ ፕሮፌሰር ንበሎ? እታ ቋንቋ ኣደ ትምህር ኣደ ዶ እቲ ካልኣይ ቋንቋ እንግሊዝኛ፣ ቋንቋ እንግሊዝ ዝምህረና ፕሮፌሰር? ካብዞም ክልተ እዚኣቶም ኣየናይ እቲ ዝበለጸ መምህር ዝብል ሕቶ ከልዕል። ንብዙሕ ሰብ ምናልባት ትርጉም ዘይብሉ ሕቶ ኮይኑ ክስምዖ ይኽእል እዩ። ምክንያቱ እቲ ነወዳድሮ ዘለና ኣብ ክልተ ኤክስትሪም ዘሎ ይመስል። ሓደ ፕሮፌሰር፣ ሓንቲ ዘይተማሃረት ኣደ። መን እዩ ዝበለጸ መምህር ክንብል ከለናስ ዋላ ከም ሕቶ ክቐርብ ዘይነበሮ ኮይኑ ክስምዖ ይኽእል እዩ ብዙሕ ሰብ። ግን ኣክንዲ ናብ መልሲ ንኸይድ፣ ናብቲ መልሲ ክመርሓና ዝኽእል ካልእ ተወሳኺ ሕቶታት እንዳብራህና ንኸይድ። ኦኬ፣ ክምለስ ዘለዎ ሕቶታት ኢለ ሒዘ ኣለኹ ሓደ ሓደ ሕቶታት። Let's see. እታ ዘይተማሃረት ኣደ ካብቲ ፕሮፌሰር ክትመሃር ኣለዋ ዶስ በንጻሩ እቲ ፕሮፌሰር እዩ ካብታ ዘይተማሃረት ኣደ ክመሃር ዘለዎ? እዚ ብዛዕባ ኣመሃህራ ቋንቋ ብዝምልከት ጥራሕ እዩ። ካልእ ሕቶ ኣለና ምስዚ ተታሒዙ ዝኸይድ። እቲ ኣደ ዝመሃረትና ቋንቋ፣ ቋንቋ ኣደ ድዩ ብምትእምማንን ብዘይጸገምን መሊኽና ንጥቀመሉ ዶስ እቲ ብዝተፈላለዩ ክኢላታት ካብ ቀዳማይ ክፍሊ ጀሚርካ፣ ብፊደላት ABCD ጀሚርካ፣ ኣብ መባእታ፣ ጁኒየር፣ ሃይ ስኩል ስጋዕ ዩኒቨርሲቲ ብዝተፈላለዩ ፕሮፌሰራትን ክኢላታትን ዝተምሃርናዮ ቋንቋ እንግሊዝ? ካብዚ ክልተ እዚ ነየናይ ንመልኽ? እቲ ኣደ ዝመሃረና ቋንቋ ዶስ እቲ መምሃራን ዝመሃሩና ቋንቋ እንግሊዝ? ነየናይ ኢና ከም ድላይና ንጥቀመሉን ንዛረበሉን ብዘይ ጸገም ዝብል ሕቶ እውን ክንምልስ ኣለና። ስለዚ እዚ ባዕሉ ካብቶም ክልተ ንጠቕሶም ዘለና ዓይነት መምሃራን ኣየናይ ከም ዝበልጽ ናብ ምምማይ ወይ ናብ ምውሳን ክመርሓና እዩ ማለት እዩ። ትግርኛ ዝያዳ ክንመልኽ ሕቶ የብሉን። ትግርኛ፣ እዚ ፕሮግራም እዚ ብዛዕባ ትግርኛ ተዛረብቲ ወይ እቲ ፕሮግራም ብቐንዱ ቋንቋ እንግሊዝ ተዛረብቲ ትግርኛ ስለ ዝኾነ፣ ቋንቋ ኣደ ክንብል ከለና ትግርኛ ንዛረብ ኣለና። ብመምሃራን ዝተምሃርና ክንብል ከለና እንግሊሽ። ስለዚ ካብ ትግርኛን እንግሊዝን እቲ ብዘይ ጸገም ንዛረበሉን ንመልኮን ኣየናይ እዩ? እዚ እውን ዝተመለሰ ሕቶ እዩ። ቋንቋ ኣደ ትግርኛ ክንዛረበሉ፣ ክንስሕቀሉ፣ ክንዋዘየሉ፣ ክንጫረቐሉ ወይ እውን ሕርቃንና ክንገልጸሉ፣ ሓጎስና ባህታና ክንገልጸሉ ብኩሉ መገዲ ብዘይ ጸገም ንኽእል። እዚ እቲ ኣደ ዝመሃረና ቋንቋ እዩ። እዞም ካብ ቀዳማይ ክፍሊ ስጋዕ ዩኒቨርሲቲ ንውድእ ኣብ 14፣ 15፣ 16 ዓመታት ዝመሃርና ዝተፈላለዩ ክኢላታት ዝመሃርና ቋንቋ ኣብ ምንታይ በፂሑ? ስለዚ እዚ ክልተ ውድድር እዚ ፒዩርሊ ወይ ብንጹር እታ ኣደ ካብቲ ፕሮፌሰር ንላዕሊ ናይ ቋንቋ ምምሃር ክእለት ከም ዘለዋ የርእየና። ኦኬ፣ እንታይ ንብላ? ትግርኛ ድሕሪ ዝያዳ መሊኽናስ ናይ ትግርኛ መምህር ተዓዊቱ ኣሎ። ንሳ ከዓ እታ ኣደ እያ ንብል ኣለና። እቲ ሕቶ ኣብ መጀመርያ ዝዓልናዮ፣ እቲ ፕሮፌሰር ድዩ ነታ ኣደ ኣመሃህራ ቋንቋ ክምህራ ዘለዎ፣ ዋላስ እታ ኣደ እያ ነቲ ፕሮፌሰር ወይ ነቲ መምህር ኣመሃህራ ጥበብ ክትምህሮ ዘለዋ? ናብ ዝብል ሕቶ ኢና ክንመጽእ። እታ ኣደ ዝመሃረቶ እንተ ደኣ ኮይኑ ውጽኢታዊ፣ ስለዚ እቲ ፕሮፌሰር ናይታ ኣደ መገዲ እዩ ክኽተል ዘለዎ። እሳ እያ ክትምህሮ ዘለዋ። እቲ ጸገም ክትምህር ትኽእል ድያ? ኣይተማሃረትን። መምህር እያ፣ ግን መምህር ምዃና ኣይትፈልጥን እያ። ዝተፈላለየ ኣገባባት ኣመሃህራ ኣለዋ፣ ግን ንርእሳ ኣይትፈልጦን እያ። ስለዚ እቲ ፕሮፌሰር እሳ ክትምህሮ ዶ ኣይኮነን ዝጽበ፣ እሱ ግን ባዕሉ ካብኣ ክመሃር ኣለዎ ናብ ዝብል ነጥቢ ኢና ክንመጽእ። ከምዚ ኣቐዲመ ዝበልክዎ ንርእሲኣ መምህር ምዃና ኣይትፈልጥን እያ። እቲ ትምህሮ ዘላ ውላዳ እውን ይመሃር ከም ዘሎ፣ ኣዲኡ ናይ ቋንቋ መምህር ምዃና ኣይፈልጥን እዩ፣ ግን ብትኽክል ትምህሮ እያ። ኦኬ። ከመይ ገይራ እያ ትምህሮ? እንታይ እዩ እቲ ኣገባብ ናይታ ኣደ? ናይቲ መምህር ኣገባብ ከ እንታይ እዩ ኢልና ንሓት ከለና፣ ብዙሕ ግዜ ኣብዚኣ ትለዓልቶ፣ ኖ፣ እታ ኣደ እኮ በይና ኣይኮነትን ትምህሮ። ኣቦ ኣሎ፣ ኣሕዋቱ ኣለዉ፣ ጎረባብቲ ኣለዉ፣ ሙሉእ መዓልቲ እቲ ቋንቋ ስለ ዝጥቀመሉ እዩ። ናብቲ መምህር ተመፂና ሓደ መምህር ኣይኮነን ንምህሮ። ካብ ቀዳማይ ክፍሊ ከምቲ ኣነ ዝበልክዎ ABCD ዝጀመረ ዝተፈላለዩ መምህራን፣ ዝተፈላለዩ ዓይነት ትሬኒንግ ዝወሰዱ፣ ኣብ ዝተፈላለዩ ዓይነት ናይ መምህራን ስልጠና ዝሰልጠኑ ሰባት ስጋዕ ዩኒቨርሲቲ ዝበፅሕ ዝተፈላለዩ መምህራን እዮም ዝምህርዎ። ጎኒ ጎኒ እቶም ተምሃሮ ጎኖም ዘለውን ብሓባር ፕራክቲስ ስለ ዝገብሩ፣ ብሓባር ስለ ዝለማመዱ፣ እሶም እውን ጎረባብቲ ኣለዎ ንብሎ። ኣብ ናይ ኣደ መምህር፣ ኣብ ኣደ ከም መምህር ክንሪኣ ከለና ጎረባብቲ ኣለዎ ዝሕግዙ፣ ፋሚሊ ኣለዎ ንብሎ ኣለና። ነቲ መምህር እውን እቶም ኩሎም ተምሃሮን እቶም ኩሎም ኣብቲ ቤት ትምህርቲ ዘለዉ ስታፍ ኣለዉ ከም ሓገዝቲ። ስለዚ በዚ ክንፈርዶ ኣይንኽእል ኢና። ግን ከመይ እያ ትምህር እታ ኣደ? ፕሮፌሰር ወይ እቲ መምህር ከ ከመይ ዝምህር? ነዚአን ንምንፃር ሕጂ ሓንቲ ለሰን ክህብ እየ። ናይታ ኣደ ኣመሃህራ ሓንቲ ሓፃር፣ ናይቲ መምህር ኣመሃህራ ከዓ ሓንቲ ሓፃር ለሰን። ልክዕ ከምቲ ኣብ ክፍሊ ንመሃሮ ገይረ፣ እታ ኣደ ከዓ ከምቲ ኣደ ትምህሮ ገይረ ክልተ ለሰን ከቕርብ እየ። ነዚአን ኣወዳዲርና እንታይ ንምሃር ክንርኢ ኢና። መጀመርያ ናይታ ኣደ ኣብነት፣ እቲ ክላስ ናይታ ኣደ ከመይ ይመስል ኢልና ንርአ። ሓንቲ ሓፃር ናይ ኣደ ትህቦ ለሰን ወይ ኣደ ትህቦ ትምህርቲ ከቕርብ እየ ማለት እዩ። ኣደ፣ ኣታ ቆልዓ፣ እታ ማንካ ቀብለኒ። ቆልዓ ፋርኬታ ሒዙ ይመፅእ። ኣደ፣ ፋርኬታ ኣይበልኩኻን፣ ማንካ። ተመሊሱ ካራ ሒዙ ይመፅእ። እዚ ገና እቲ ቋንቋ ኣይፈለጠን፣ ኣብ ቆልዑ ክትለቆ ከላ እዩ። ኦኬ? ወይ ካልእ ነገር ሒዙ ይመፅእ። ኖ፣ እዚ ኣይበልኩኻን፣ እቲ ክትብሎ ከላ ተመሊሱ ይኸይድ። ሕጂ ሳልሳይ ራብዓይ ግዜ ክጋገ ስለ ዘይትደልዮ፣ ከርእየካ እየ። ኪድ እሞ ኣብኡ፣ ኣብኡ። ኦኬ፣ እታ ጥቓ ዘላ፣ ትሕቲኣ ዘላ። እወ፣ እሳ። ምስ በለቶ፣ እታ እሳ ትደልያ ነገር፣ እታ ማንካ ሒዙ ይመፅእ። ትምህር ኣይኮነትን ዘላ። እሳ ትምህር ከም ዘላ ኣይትፈልጥን እያ። እምህር ኣለኹ ኢላ ኣይኮነትን። ግን ትምህር ኣላ። ትጋብካ ከም ትረአ ዝፀናሕና እዩ። ኦኬ። ስለዚ ሳልሳይ ግዜ ምእንቲ ከይምለስ፣ እሳ እታ ትሕቲኣ ዘላ ኣብኡ፣ ኣብኡ እናሃለካ፣ እወ ክትብል ከላ፣ ትምህር ከም ዘላ ጠቕሊላ ኣይትፈልጥን እያ። እሳ ስራሕ ጥራሕ እያ ዘላ። ሰዓት ኣኺሉ፣ ካብ ፋዱስ ኮይኑ፣ ቆልዓ ካብ ቤት ትምህርቲ ወፂኦም፣ ሰብኣይ ካብ ስራሕ መፂኡ፣ ምሳሕ ኣይተቕረበን፣ ስለዚ ምሳሕ ምድላው ጥራሕ ትጉባኤ ዘላ። ኣብዚ መስርሕ እዚ ይለኣኻ ጥራሕ እዩ ዘሎ። ንዓኣ ይለኣኻ እዩ ዘሎ። እሱ ኸዓ ይሕግዝ፣ ይሰርሕ ከም ዘሎ እምበር ይመሃር ከም ዘሎ ኣይፈልጥን እዩ። ኦኬ። ስለዚ እዚኣ ከም ሓንቲ ለሰን ንውሰዳ። እሳ ኣይፈለጠትን፣ እቲ ዝመሃር ዘሎ ኣይፈለጥን። ግን ምሂራ። እንታይ እያ ምሂራ? ሕጂ ከም መምህራን፣ ከም ፕሮፌሽናልስ ክንሪኦ ከለና እንታይ ምሂራ? ቮካቡላሪ፣ ቃላት። ማንካ ኢላቶ፣ ፋርኬታ ሒዙ መፂኡ። ፋርኬታ ኣይበልኩኻን ክትብሎ ከላ፣ እዚ ፋርኬታ እዩ ትብሎ ኣላ ማለት እዩ። ኦኬ፣ ይመለስ፣ ካልእ ነገር ሒዙ መፂኡ። እዚ ኣይበልኩኻን ክትብሎ ከላ፣ ሒዙ ምለስ ኣሎ። ስለዚ ፋርኬታ፣ ማንካ፣ ቃላት፣ ቮካቡላሪ፣ ሰለስተ ቃላት ምሂራ ኣላ። ራብዓይ ግዜ ክጋገ ስለ ዘይደለየቶ ግን ተመልኪቶ ኣላ። እሱ፣ እታ ጥቓ ዘላ፣ ብድሕሪኣ ዘላ፣ እወ፣ እወ፣ እሳ ክትብል ከላ፣ ሙሉእ ሰንተንስ ከመይ ጌርካ ሓሳብካ ትገልጽ፣ ከመይ ጌርካ ትሕብር፣ ኣየናይ ጥቓ፣ ብድሕሪት፣ ብቕድሚት፣ ኣብ ትሕቲ ዘሎ ከላ፣ እቲ ኩሉ ፕሪፖዚሽንስ ትምህር ኣላ። ኦኬ? ኣብቲ መጀመርያ ንዓታ ቆልዓ እታ ማንካ ኣምጻለይ ከለኻ ሙሉእ ሰንተንስ፣ ንዓታ ቆልዓ ማንካ ኣምጻለይ ሙሉእ ሰንተንስ። ነዚኣ መዓልታዊ ስለ ትደግማ ንዓታ ቆልዓ ቢያቲ ኣምጻለይ። ምስቲ ምድግጋም ንሱ ኸዓ ይወስዳ ኣሎ። ጽባሕ ንግሆ ልክዕ ብኣ ክዛረብ። ስለዚ ሙሉእ ስቴትመንትስ ምሂራ፣ ቮካቡላሪ ምሂራ፣ ፕሪፖዚሽን ምሂራ። ኣብዛ ናይ 2 ደቂቕ ጥራይ ናይ ለሰን። እቲ ሓደ ነጥቢ እሳ ትምህር ከም ዘላ ኣይትፈልጥን እያ። ኣገባብ ኣመሃህራ ከም ዘለዋ ኣይትፈልጥን እያ። ናይቲ ፕሮፌሰር ወይ ናይቲ መምህር ኣገባብ ንርአ። Okay. In English language, there are two voices. Today we are going to learn passive voice and active voice. Active voice is a sentence in which the doer of the action is at the beginning. ኣክቲቭ ቮይስ ንብሎ እቲ ሳብጀክት፣ እቲ ናይቲ ዝተፈጸመ ኣክሽን ተግባሪ ክኸውን ከሎ እዩ። ንኣብነት፣ your brother broke the glass. Your brother broke the glass. Your brother ሳብጀክት እዩ። Broke ኣክሽን እዩ። ናይ ብሬክ ፓስት ቴንስ፣ broke the glass። እቲ ዝተሰብረ ነገር ኣብ ድሕሪት ይመጽእ ኣሎ። እዚ እዩ ኣክቲቭ ንብሎ። ኣክቲቭ ክንብል ከለና ኣብ ቅድሚት ዝጽሕፍ ዘሎ ወይ እቲ ሳብጀክት ኮይኑ ዘሎ ናይቲ ኣክሽን ፈጻሚ ክኸውን ከሎ እዩ። ፓሲቭ ዝበሃል ከዓ እቲ ኣብ መወዳእታ ናይ ሰንተንስ ዝነበረ፣ እቲ ዝተሰብረ ወይ እቲ ተቐባሊ ናይቲ ኣክሽን ዝኾነ ንቕድሚት ከነምፅኦ ከለና እዩ። Example, the glass was broken by your brother. Your brother ዝነበረ ንድሕሪት ይመፅእ፣ the glass ዝነበረ ንቕድሚት ይመፅእ። በዚ መልክዕ ከዓ ካብ ኣክቲቭ ናብ ፓሲቭ መቀየር። ስለዚ ሓደ ሰንተንስ ካብ ኣክቲቭ ናብ ፓሲቭ በዚ መገዲ ንቕይር። ኢሉ ይምህር። ኣክቲቭ፣ ፓሲቭ፣ ሕግታት፣ ቅድሚት ዘሎ ሰንተንስ፣ ንድሕሪት ኣምፅእ፣ ድሕሪት ዘሎ ቅድሚት እንዳበለ ሕግታት እንዳሃበ ይምህር። እታ ኣደ ግን ነዚ ኣክቲቭ ኤንድ ፓሲቭ ብኸመይ መሃረቶ ዝብል ሕቶ እያ መፃና ሕጂ። እታ ኣደ ኣክቲቭ ፓሲቭ ብኸመይ ትምህር? ሓደ ኣክቲቭ ፓሲቭ ከም ላ ኣይትፈልጥን እያ፣ ግን ትምህር እያ። ኣብነት ንርኣይ። ሓደ ቆልዓ ምህሮ ውዒሉ ወይ ኣብ ቤት ትምህርቲ ውዒሉ ገዛ ይመፅእ። ሓዉ ተቐፂዑ ተንበርኪኹ ፀንሑ። ኦኬ? ማማ እንታይ ገይሩ? ይሓትት። ኣደ ሓውኻ ብኬሪ ሰይሩ። ሓውኻ ብኬሪ ሰይሩ። Your brother broke the glass. ኣክቲቭ እያ። ሓውኻ ብኬሪ ሰይሩ። ብዛዕባ መን ሓቲትዋ? ብዛዕባ ሓዉ። ብዛዕባ እቲ ሰብ። እቲ ሰብ ከዓ ፈፃሚ ናይቲ ኣክሽን ስለ ዝኾነ ሓውኻ ብኬሪ ሰይሩ። Your brother broke the glass. እዚኣ እንድሕር ከሎ ኣክቲቭ እያ። ኣክቲቭ ምዃና ነገረቶን ግን ልክዕ መዓስን ኣበይን ብኸመይ ንጥቀመላ ግን ነጊራቶ። ሓወይ እንታይ ገይሩ ክብላ ከሎ ሓውኻ ከምዚ ገይሩ። ኣክቲቭ። ብዛዕባ ሓዉ ትዛረብ ዘላ ኣክቲቭ ዝኾነ ሰንተንስ ተጠቒማ። ፓሲቭ ዳ መዓስ ትምህሮ እያ? ነዚ ኣክቲቭ እዚ ከምዚ ጌርካ ናብ ፓሲቭ ቀይሮ፣ እዚኣ ንቕድሚት፣ እዚኣ ንድሕሪት ትብሎ ነገር የለን። ፓሲቭ ትምህሮ ብፓሲቭ ምዝራብ ከድሊ ከሎ እዩ። ኣብነት ንርኣይ። ኣብ ካልእ ኣጋጣሚ ቆልዓ ማማ ማይ ብኬሪ ሃብኒ ይሓትት። ኣደ ብኬሪ የለን ትምልስ። ቆልዓ እንታይ ኮይኑ? ኣደ እቲ ብኬሪ ተሰይሩ። መን ሰይርዎ? ተይልዋ። ተዘይኮነ ግን ማይ ከተቐብሎ ዘይከኣለት ብኬሪ ስለ ዘየለ። እቲ ብኬሪ እንታይ ኮይኑ? እቲ ብኬሪ ተሰይሩ። እዚ ርእሲ ብዛዕባ እቲ ብኬሪ እዩ። ብዛዕባ እቲ ብኬሪ ሓታ ከሎ ብዛዕባ እቲ ብኬሪ መሊሳ። ፓሲቭ ዝኾነ መገዲ። ፓሲቭ ይበለቶን ግን መዓስ ፓሲቭ ይጥቀም ወይ ፓሲቭ ዝጥቀመሉ ኩነታት ኣብ ምንታይ ኩነታት ምዃኑ ብንፁር ፈሊጡ ኣሎ። እቲ ብኬሪ ብዛዕባ እቲ ብኬሪ ክዛረብ ከሎ እቲ ብኬሪ ተሰይሩ። መን ሰይርዎ ብዘየገድስ። ፓሲቭ። ሓወይ እንታይ ኮይኑ ተንበርኪኹ ክብል ከሎ ከዓ ሓውኻ ብኬሪ ሰይሩ። ኣክቲቭ። ስለዚ እቲ ኣክቲቭ ስቴትመንትስ ኣብ ልክዕ ቦትኡ ትጥቀመሉ እያ። ክትጥቀመሉ ከላ ካብኣ እንዳቐድሐት ትጥቀመሉ ከም ዘለዎ በቲ ቅኑዕ መገዱ። ፓሲቭ ስቴትመንትስ ከዓ ኣብቲ ፓሲቭ ዘድልየሉ ትጥቀመሉ እያ ከም ዝረኣናዮ። እሱ ከዓ ከምታ እሳ ትጥቀመላ ገይሩ ይጥቀም። ስለዚ እቲ ሕግታት ከይነገረት ግራመር ሩልስ ከይሃበት፣ ናይ ግራመር ሕጊ ከይሃበት ግን ቅኑዕን ሙሉእን ቋንቋ ግራመር ጥራሕ ዘይኮነ ነፍሲ ወከፍ ቋንቋ ፓሲቭ፣ ኣክቲቭ፣ ፓስት፣ ፕረዘንት ኣበይን መዓስ ንጥቀመሉ ትኽክል ኣብቲ ክትጥቀመሉ ዘሎ ቦታ እንዳደጋገመት ከም ንጥቀመሉን ከም ዝመልኮን ትገብር። ስለዚ ናይዞም ክልተ መምሃራን ፍልልይ እዚ እዩ። ኦኬ፣ ስለዚ መን ይበልፅ? ኣየናይ እዩ ዝሓሸ መምህር? እታ ኣደ ዶ እቲ ፕሮፌሰር? እዚ ናብ ተዓዛቢ ክገድፎ እየ፣ ጥራሕ ግን ከሕስበና ስለ ዘለዎ እዩ። ኦኬ፣ ብዚ ተኣሲረ ክብሎ ዝኽእል ሕጂ ኣብዚ ናይ ሃብተኣብ ላንጉጅ ኣካዳሚ ፒውርሊ ክንጥቀመሉ ጀሚርና ኣለና። ኣብ ክንዲ ኣብ ግራመር ኣብ ሕግታት ተፀቒጥካ ምምሃር ልክዕ በዚ ናይዛ ኣደ ኣገባብ ብምድግጋም ጥራሕ ተምሃራይ ከም ዝጥቀመሉ፣ ከም ዝደፍሮ፣ ክዛረብ ከም ዝኽእል፣ ከም ዝኣምን ንምግባር እዩ። እዚ ኣክቹዋሊ ቅድሚ ነዊሕ ዝተፈተነ እዩ። ናተይ ኤክስፒሪየንስ ኣብ ኣስመራ ኢንግሊሽ ስኩል ዝበሃል ቤት ትምህርቲ ክምህር ከለኹ ጥቀመሉ ነይረ። ግን ወቐሳታት ክመፅእ ጀሚሩ። ልክዕ ክላስ ምስ ኣተኹ ኣብ ክንዲ ሎም መዓልቲ ናውን ክንምሃር ኢና፣ ሎም መዓልቲ ቨርብ ክንምሃር ከይበልኩ ዘረባ ጅምር፣ ዕላል ጅምር። ተኾንካ ንስኻ ዶ እንዲኻ? ኣበይ ውዒልካ? ኣበይ ውዒልካ? ወቴቨር ሕቶ ክመፀልካ ዝኽእል ሕቶታት ገለ ምኽንያት ተረኺቡ ምኽንያት እናበልካ ምሕታቶም ይምልሱ፣ ትሓቶም ይምልሱ፣ ይካትዑ፣ ዘይካትዐልን። እዚ እንድሕር ተወዲእካ ሽዑ ተመሊስካ ናብቲ ለሰን ፕላንካ ዘዳለኻዮ ኣቲኻ ትምህር። ከምዚ ዓይነት ኣገባብ ጥቀም ነይረ ግን ብዋና ናይቲ ቤት ትምህርቲ ወይ ብሓላፊ ናይቲ ቤት ትምህርቲ ወቐሳታት መፂኡ። ፅቡቅ እዩ ዝምህር ግን መጀመርያ 10 ደቂቕ ስኢሉ ከዕልል የሕልፎ። ኣብ ዘረባ እዩ ዝውድኦ ግዜ። ሕጂ እቲ ናይ መጀመርያ ሓደ ዝደንጎየ ተምሃራይ ኣብነት እንታይ ኮንካ ደንጊኻ? ካበይ ፀኒሕካ? ብምንታይ መፂኻ? ተባሂሉ ክሕተት ከሎ they think you are wasting time። ኣነ ግን ብእንግሊሽ እዮም ዝብሎም። ክምልሱ ከሎ እዩ፣ ክጋገዩ ከሎ እርሞም እዩ። ግን ስቲል ፓርት ናይቲ ዕላል ገይሮም ዝወስድዎ። ኣካል ናይ ትምህርቲ ገይሮም ወስድዎ ኣለዎም። እሱ ወዲኤ ኣብ ሰሌዳ ሎም መዓልቲ ፕረዘንት ተንስ ንመሃር ኢና ምስ በልኩ ሽዑ ትምህርቲ ይጅምር ከም ዘሎ እዮም ዝሓስቡ። ኣብዚ ናይ ሕጂ ናይ ሃብተኣብ ላንጉጅ ኣካዳሚ መደብ እውን ልክዕ እቲ ተምሃራይ ኣብ ዙም ቅልቅል ክብል ከሎ ሓደ ወይ ክልተ ተምሃራይ ዘለውና ቅልቅል ክብል ከሎ ሄሎ፣ እንታይ ኮንካ ደንጊኻ? ደንጊ እንተ ደኣ ኣፍሊጥዋ ከመይ ውዒልካ? ፅቡቅ ተይሉ እንታይ ኣጋጢሙ? ስራሕ፣ ኣብ ስራሕ ብዛዕባ ዘጋጠመ ብዛዕባ መሳርሕቱ ካብቲ ዝምልሶ እንዳተበገስኩ ሕቶ ክመፃለይ እስካዕ ዝኻለ ስእሊ ይሓቶ። ሕጂ ሓንሳ ሓንሳ ኣብ ገፆም ረኣይካ እዩ። ግዜ ሰዓት ወይ ሰዓት ፈረቓን እያ ከም ኩነታቱ። ኣብታ ሰዓት 10፣ 15 ደቂቃ እንተ ደኣ ኣዛሪብካዮም ትምህርቲ ከይጀመርና ግዜ ሓልፍ ኣሎ ዝብል እምነት ነይሩ እዩ ኣብ መጀመርያ። ድሓር ግን እቲ ምኽንያት እንዳዕለልና እንዳዘረብና መፅና ንዕኡ ዝያዳ ዝፈትውሉ ኩነታት ተፈጢሩ ኣሎ። ሕጂ ኣብ ገለገለ እዋን ካብ ሶሉስ ክሳብ ዓርቢ ዘሎ ክላስ ሓደ ሓደ ተምሃሮ ከኩሩ ስለ ዝኽእሉ ኣብ ቀዳም ካብ 11 ክሳብ 1 ዘሎ ኣብ 2 ሰዓታት ዝኾነ ካብቶም ተምሃሮ ዋላ ሰለስተ ኣርባዕተ መፅኦም፣ መፅሓፍ ዘይብሉ ኣርእስቲ ዝበሃል ዘይብሉ ጥራሕ ምዝራብ ምሕታት ነንሕድካ እንታይ ዓይነቱ ትምህርቲ እውን ካብቲ ካልእ ከም ዝበልፅ እንዳረኣይዎ መፅኦም ምስ ኤክስፒሪየንስ። ስለዚ እቲ ናይ ታደ ኣገባብ ኣዝዩ ብሉፅን ኣዝዩ ወሳንን እዩ፣ ፕራክቲካል እዩ። ምክንያቱ ሕግታት ጠቓሚ እኳ እንተኾነ ኣብ ገለገለ ግን ሕጊ እንዳሓሰብካ እዚኣ ፕረዘንት እዚኣ ፓስት ቴንስ እዚኣ ፓስት ኢላ ትኸውን ዝግባእ ኣክቲቭ እሱ እንዳሓሰብካ ክትዛረብ ስለ ዘይከኣል ነቲ ናይ ምዝራብ ድፍረትና እውን ዕንቅፋት ይኸውን ስለ ዘሎ፣ ናይ ታደ ኣገባብ ናብ ክላስ ነተኣተወሉ መገዲ ክህሉ ብጣዕሚ ኣገዳሲ እዩ ዝብል ራእይ ኣለኒ። Well, that's all for today. Thank you very much.